ሰላም ዝኸበርኩም ተኸታተልቲ ቀንዴል፣ ናይ ሎሚ ዕለታዊ ዜና ምስግጋር ጻወትቲ ይቕጽል። ማንቸስተር ዩናይትድ ናይ ኤቨርተን ኣጥቃዓይ ቤልጂማዊ ሮሜሉ ሉካኩ 75 ሚልዮን ፓውንድ ከፊሎም ከፈርሞ ከም ተሰማምዑ ቢቢሲን ስካይ ስፖርትን ዝርከበን ብርክት ዝበላ መርበባት ሓበሬታ ስፖርት ዓዲ እንግሊዝ ጸብጺበን። ቢቢሲ ኣብ ዘውጽዎ ሓበሬታ እቲ ውዕል ድሮ ከም ተወድአን ምንጭታት ማንቸስተር ዩናይትድ ሓይቶም ከረጋግጾ ከም ዝኸኣሉን ክጽብጽቡ ከለዉ፣ ብወገን ኤቨርተን ግና እቲ ውዕል ከም ዘይተፈጸመ እዮም ዝገልጹ ዘለዉ። ኤቨርተን ብወገኖም ንዋይን ሩኒ ከፈርሙ ምስ ማንቸስተር ዩናይትድ ዝዘራረቡ ምህላዎም ዝፍለጥ ኮይኑ፣ እዚ ውዕል እዚ ግን ምስ ናይ ዋይን ሩኒ ዘተሓሕዝ ወላ ሓደ ከም ዘይብሉ ቢቢሲ ተነጽር። ማንቸስተር ዩናይትድ ናይ ሪያል ማድሪድ ኣልቫሮ ሞራታ ከም ቀዳምነት ሰሪዓ ክትሰርሕ እኳ እንተኸረመት፣ ሪያል ማድሪድ ግን ነቲ ጉዳይ ምስ ጉዳይ ሓላው ልዳት ዴቪድ ዴሄ ብምትሕሓዝ ነቲ መስርሕ ዝርርብ ሓላሊኾም ክመጥዎ ኸሪሞም ኣለዉ። ስለዚ እምበኣር ከም መሰረት ጸብጻብ ቢቢሲን ስካይ ስፖርት እንተ ደኣ ኮይኑ፣ ማንቸስተር ዩናይትድ ኣብ ኣልቫሮ ሞራታ ዘለዋ ተገዳስነት ከም ዝደስከለ እዩ። በቲ ሓደ ወገን ከኣ ምናልባት እውን ማንቸስተር ዩናይትድ ነቶም ዝሰድዎም ዘለዉ ክልተ ኣጥቃዕቶም ዘላታን ኢብራሂሞቪችን ዋይን ሩንን ንምትካእ ክልተ ኣጥቃዕቲ ናይ ምፍራም መደብ ክህልዎም ስለ ዝኽእል እሞ ንኣልቫሮ ሞራታ ምፍራም እውን ክቕጽሉ ከም ዝኽእሉ ይግመት። በዚ ኾነ በቲ እዚ ውዕል እዚ ንማንቸስተር ዩናይትድ ካብ ጅሆ ሪያል ማድሪድ ምዃን ከናግፋ ከም ዝኽእል ጸብጻባት ስፖርት ይጠቕሱ። ማንቸስተር ዩናይትድን ሪያል ማድሪድን ኣብ ጉዳይ ምስግጋር ተጻወትቲ ነዊሕ ዝኸደ ህልኽ ከም ዘለወን ዝፍለጥ ኮይኑ፣ ኣብቲ ጉዳይ ኣተኪሩ ዝተዳለወ መደብ ኣብ ቀጻሊ ክቐርብ ምዃኑ ንሕብር። ኣብ 2011 ካብ ቤልጂማዊት ክለብ ኣንደርሌክት ናብ ቸልሲ ዝፈረመ ሉካኩ ብ28 ሚልዮን ናብ ኤቨርተን ኣብ 2014 ብሞሪኖ ባዕሉ ከም ዝተሸጠ ይፍለጥ። ባርሴሎና ንናይ ኣርሰናል ሄክተር በለዲን ኣብዚ ክረምቲ እዚ ከፈርሞ ዘሎ ተኽእሎ ብጣዕሚ እናጸበበ ከም ዝመጸ ኣብ ማድሪድ ዝመደበራ መርበብ ሓበሬታ ስፖርት ዝኾነት ማርካ ኣብ ዘውጽኣቶ ጸብጻብ ገሊጻ። እዚ ድማ ኣሰልጣኒ ኣርሰን ቨንገር ነቲ ተጻዋታይ ንኽወጽእ ብዘይምፍቃዱ እዩ። ኣብ ለንደን ምስታ ክለብ ዝተረኸበ በረሊን ኣርሰን ቨንገር ኣይትወጽእን ኢኻ ኣይሸጠካን ከኣ ክብል ከም ዘቕበጾ እታ መርበብ ሓበሬታ ጽሒፋ። ሄክተር በለዲን ቅድሚ 8 ወርሒ ምስ ኣርሰናል 6 ዓመት ከጽንሖ ዝኽእል ውዕል ከም ዘመሓየሸን ንዓመት ከኣ ኣስታት 8 ሚልዮን ዩሮ ከም ዝኽፈልን ይፍለጥ። ብወገን ባርሴሎና እዚ ተጻዋታይ ኣብ ኣርሰን ቨንገር ካብ ዘለዎ ከበሬታ ተበጊሱ ብሓይሊ ክወጽእ ክፍትን ዘለዎ ተኽእሎ ጸቢብ ምዃኑ ስለ ዝፈልጡ ዝተርፎም ኣማራጺ ሓንቲ ጥራይ እያ። ንሳ ድማ ኣርሰናል ክነጽጎ ዘሸግሮም ብዝሒ ዋጋ ምቕራብ እያ። እዚ ኸኣ ባርሴሎና ክገብርዎ ቅሩባት ከም ዘይምዃኑ እዩ ብመሰረት ሓበሬታ ማርካ። ኣሌክስ ሳንቸዝ ኮንትራቱ ከመሓሽ እንተኾይኑ 400,000 ፓውንድ ንሰሙን ክትከፍሉኒ ኣለኩም ክብል ንኣርሰናል ከም ዝሓበሮም ዴይሊ ሚረር ጸብጺባ። እዚ ንደገፍቲ ኣርሰናል ክቆጥዕ ዝኽእል ሓበሬታ እዚ 125,000 ፓውንድ ልዕሊ እቲ ኣርሰናል ቀሪቦምሉ ዘለዉ 275,000 ፓውንድ ንሰሙን እዩ። ማንቸስተር ሲቲ ዝግደስሉ ሳንቸዝ ኣርሰናል ግና ናብ ዝኾነ ናይ ፕሪምየር ሊግ ክለብ ክትሸጦ ከም ዘይትደልን ባየር ሙኒክ ከኣ ብጠለባቱ ተዳሂሎም ኢዶም ከም ዝሰሓቡን ይፍለጥ። ስለዚ ኣርሰናል በቲ ኮንትራቱ ንኽውዳእ ሓደ ዓመት ጥራይ ተሪፍዎ ዘሎ ሳንቸዝ ብነጻ ከይከዶም ክሸጥዎ ዶ ወላስ ጠለባቱ ከማልእሉ ኣብ ዝብል ወጥሪ ይርከቡ። ኣብ ርእሲኡ እውን ሙዚት ኦዚል 350,000 ፓውንድ ንሰሙን ይጠልብ ምህላው ዝፍለጥ ኮይኑ ንሱ እውን ብናጻ ንኽሰጋገር ሓደ ዓመት ጥራይ እዩ ዝተርፎ። ሪያል ማድሪድ ንናይ ሪያል ቤቲስ ኣከፋፋሊ ዳኒ ሴባሎስ ከተፈርሞ ከም ዝተቓረበት እቲ ተጻዋታይ ምስ ተጻወትቲ ሪያል ማድሪድ ንናይ ክረምታዊ ልምምድ 21 ሓምለ ኣብ ኣሜሪካ ክጽንበሮም ምዃኑን ኤኤስ ጋዜጣ ስፖርት ኣብ ዓምዳታ ኣስፊራ። እዚ ከምዚ ኢሉ ከሎ ባርሴሎና ነቲ ውዕል ብኩሊት ኣትያ ነቲ ተጻዋታይ ከተፈርሞ ከም ዝፈተነትን እቲ ተጻዋታይ ግና ድሮ ምስ ማድሪድ ክጻወት ስለ ዝወሰነን ከእምንዎ ከም ዘይከኣሉን ኣስ ትገልጽ። ንጀምስ ሮድሪገዝን ኣልቫሮ ሞራታን ክትሸይጥ ትሸባሸብ ዘላ ሪያል ማድሪድ ነቲ ተጻዋታይ ናይ ተሰላፍነት ቀዳምነት ክህልዎ ምዃኑ ኢላ ከም ዘእመነቶ እቲ ጸብጻብ የብርህ። ዳኒ ሰበሎስ ንሪያል ማድሪድ ኣስታት 20 ሚልዮን ዩሮ ክውድኣላ እዩ።